ኣብ ሃገር ናይጄርያ ብጅሃዳውያን ሓይልታት ኣብ ልዕሊ ተኸተልቲ እምነት ክርስትና ዝፍጸም ዘሎ መጥቃዕትታት ቀጺሉ ኣብዚ ሰሙን እዚ ኣብ ማእከላይ ከባቢታት ናይጄርያ ኣብ ልዕሊ ሓንቲ ካቶሊካዊት ቤት ትምህርትን ቤተ ክርስቲያንን ብዝተፈጸመ መጥቃዕቲ ብርክት ዝበሉ ኣብታ ካቶሊካዊት ቤት ትምህርቲ ዝነበሩ ውልቀ ሰባት ተጫውዮም ምህላዎም ተገሊጹ። ኣብቲ ኣብ ዞባ ኒጀር ናይ ናይጄርያ ኣብ ቤት ትምህርቲ ቅድስት ማርያም ተፈጺሙ ዘሎ መጥቃዕቲ ከባቢ 100 ዝበጽሑ ተምሃሮን ሰራሕተኛታት እቲ ቤት ትምህርትን ተጫውዮም ምህላዎም ተገሊጹ ዘሎ ኮይኑ ሰበስልጣን ድማ ነቲ ቤት ትምህርቲ ንግዚኡ ዓጺዮም ኣለዉ። ኣብዚ ቀረብ እዋን ብዝተፈላለየ ማዕከናት ዜና ከምኡ ድማ ፕሬዝደንት ኣሜሪካ ዶናልድ ትራምፕ ኣብ ናይጄርያ ኣብ ልዕሊ ተኸተልቲ እምነት ክርስትና ዝኾኑ ዜጋታት ብጅሃዳውያን ሓይልታት መጥቃዕቲ ይፍጸም ኣሎ ዝብል ክስታት ኣብ ዘቕረበሉ ግዜ ኣብታ ሃገር መጥቃዕትታት ከገድድ ጀሚሩ ኣሎ። ዝሓለፈ ሶኒ 20 ተምሃሮ ናይ ሓንቲ ቤት ትምህርቲ ድሕሪ ምጭዋዮም ድማ ሕጂ ድማ ካብዛ ካቶሊካዊት ቤተ ክርስቲያንን ቤት ትምህርትን ልዕሊ 100 ዝበጽሑ ተምሃሮን ሰራሕተኛታትን እዮም ተጫውዮም ዘለዉ። መንግስቲ ናይጄርያ ግን ኣብታ ሃገር ኣብ ልዕሊ ተኸተልቲ እምነት ምስልምና ይወርድ ኣሎ ዝበሃል በደላት ክነጽጎ ዝጸንሐ ኮይኑ እዚ ሕጂ ተገይሩ ዘሎ ጨውያ ድማ ብሸፋቶ ዝተገብረ ይክብል ገሊጽዎ ኣሎ። ከም ዝፍለጥ ኣብ ናይጄርያ ቦኮ ሓራም ዝበሃል ጅሃዳዊ እስላማዊ ሓይሊ ካብ ነዊሕ እዋናት ሒዙ ሓያል መጥቃዕትታት ክገብር ጸንሐ ኮይኑ ኣብ ዝተፈላለዩ ክፋላት ናይቲ ሃገር ድማ ንኣሽቱ መጥቃዕትታት ዘካይዱ ክፋላት ከም ዘለዉ ይፍለጥ። ኣብ ሱዳን አንጻር ሰራዊት ሱዳን ዝዋጋእ ዘሎ ሓይልታት ቁልጡፍ ደገፍ ኣብ ከተማ አልፋሽር በሓይልታቱ ዝተፈጸመ ገህሰት ሰብኣዊ መሰላትን ቅትለት ሲቪላውያንን ስዒቡ ኣብ ልዕሊኡ ከቢድ ኩነነ ክቐርብ ጸንሐ ኮይኑ ሕጂ ድማ ሕብረት ኤውሮጳ ኣብ ልዕሊቲ ዕጡብ ጉጅለ እገዳ ከነብር ምድላዋታ ኣጻይፉ ምህላው ተገሊጹ። ናይ ሕብረት ኤውሮጳ ላዕለወይቲ በዓልቲ ስልጣን ዝኾነት ካጃ ካላስ ንሓይልታት ቁልጡፍ ደገፍ ኣመልኪታ ኣብ ዝሃበቶ መግለጺ ሕብረት ኤውሮጳ ነቲ በሓይልታት ቁልጡፍ ደገፍ ከተማ አልፋሽር ምስ ሓዘ ዝተፈጸመ በደላት ከም ዝኾኑና ክትገልጽ እንከላ ኮኔልካ ሲቪላውያን ዕላማ ምግባር ዓሌት መሰረት ዝገበረ ቀትለት ከምኡ ድማ ስርዓታዊ ጾታዊ መጥቃዕትን ምጥማይ ዜጋታትን ቀንዲ እቲ ዝተፈጸመ በደላት ይበመባል እዚ ኸኣነ ናይ ዓለም ለኻዊ ሕግታት ዝጥሕስዩ ምስ ገበናት ኩናት እውን ዝዳረግ ክትብል ገሊጻቶ። እታ በዓልቲ ስልጣን ቀጺላ ኣብዚ እዋን ሕብረት ኤውሮጳ ኣብ ልዕሊ ምክትል መራሒ ሓይልታት ቁልጡፍ ደገፍ ዝኾነ ዓብዱራሕማን ሓምዳን ዶግሎ ከምኡውን ካልኦት መሻርክቱ እገዳ ከነብር ወሲኑ ምህላው ሓቢራ። ከም ዝፍለጥ ዓብዱራሕማን ሓምዳን ዶግሎ ሓዉ ንመራሒ ሓይልታት ቁልጡፍ ደገፍ ሙሐመድ ሓምዳን ዶግሎ ሕሜት ኮይኑ በጀካ ዝውን ኣብ ሓይልታት ቁልጡፍ ደገፍ ምክትል ናይ ሓዉ ኮይኑ ብዝለዓለ ስልጣን መሪሕነት ዘለዎ ኣብ ናይ ውግእ ሜዳታት ከዓ ናይ ሓይልታት ቁልጡፍ ደገፍ መራሕቲ መሪሑ ብብዝሒ ዝረአ ንሱ ኮይኑ ሕብረት ኤውሮጳ ከዓ ሕጂ ነዚ ምክትል ናይ ሓዉ ዝኾነ ዓብዱራሒም ዶግሎ ዕላማ ዝገበረ እገዳዩ ኣንቢሩ ዘሎ። በጀካ ሕብረት ኤውሮጳ ኣሜሪካ እውን ኣብ ልዕሊ ሓይልታት ቁልጡፍ ደገፍ እገዳ ንኽተነብር መጽናዕቲ ተካይድ ምህላዋ ይገለጽ ኣሎ። ብፍላይ ድማ ንሓይልታት ቁልጡፍ ደገፍ ኣጽዋር ዝመጸሉ ዘሎ መንገድታት ንምዕጻው ኣሜሪካ እገዳ ክትነብር ተጽቢት ዝግበር ኮይኑ ኣብ ልዕሊ መራሕቲ እውን እገዳ ክትገብር ከም እትኽእል ይሕበር። ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ዲፕሎማሲያዊ ወጥሪ በክልቲኦም ወገናት ናይ ቃላት መለስ እንዳተገብረ ይቕጽል ኣብ ዘለወሉ እዋን ብወገንታ ንኣፍ ደገ ባሕሪ ኤርትራ ከምኡ ድማ ብፍሉይ ንወደብ ዓሰብ ኣካላ ክትገብር ከም እትደሊ ብመንገዲ ላዕለዎት ሰበስልጣና ብቓልዕ ክትዛረብ ዝተረኣየት ኢትዮጵያ ኣብዚ ሕጂ እዋን ንኤርትራ ብዝምልከት ኣብ ሰፊሕ ናይ ማሕበራዊ ገጻት ኢንተርኔት ጎስጓስ ተዋፊራ ከም ዘላ ተገሊጹ። እዚ ብወገን ኢትዮጵያ ብመንገዲ ኤምባሲታት ናይቲ ሃገር ከምኡ ድማ ምስ ብልጽግና ቅርርብ በዘለዎም ናይ ማሕበራዊ ገጻት ኢንተርኔት ነጠፍቲ ዝግበር ዘሎ ጎስጓስ ዝተፈላለየ ተገራጫዊ ቀዲሕኻ ናይ ምዝርጋሕ መግለጺታት እዩ ዝወጽእ ዘሎ። ገለ ካብቲ ዝወጽእ ዘሎ ድማ ኣቐዲምና ኣብ ካልእ ዜናታት ተዘርጊሑ ከም ዝነበረ ኢትዮጵያ ምስ ኤርትራ ክትዕረቕ ከም ዝደለየት ዘስምዕ መግለጺ ዝነበረ ኮይኑ ሕጂ ድማ ንኢትዮጵያ ከም ግዳይ ጌርካ ዘቕርብ ንኤርትራ ድማ ከም ጠንቂ እቲ ሽግር ጌርካ ዘቕርብ መግለጺታት እዩ ዝዝርጋሕ ዘሎ። ኣብቲ ሕጂ ዝዝርጋሕ ዘሎ ከዓ ኢትዮጵያ ኤርትራ መሬተይ ወሪራያ ዝብል መግለጺያ እትህብ ዘላ። እዚ ብመንገዲ ነጠፍቲ ሰልፊ ብልጽግና ከምኡ ድማ ኤምባሲታት እቲ ሃገርን ተወከልቲ እቲ ሃገርን ኣብ ማሕበራዊ ገጻት ኢንተርኔት ተቐዲሑ ተደጋጊሙ ዝዝርጋሕ ዘሎ ጽሑፍ ንኤርትራ ንገለ ክፋል ኢትዮጵያ ሒዛ ከም ዘላን ንኢትዮጵያ ከዓ ናብ ኩናት ትዕድማን ተተኻትኻ ከም ዘላን ጌርካ ዘቕርብ እዩ። ኣብቲ ሕጂ ብነጠፍቲ ሰልፊ ብልጽግና ዝወጽእ ዘሎ ጽሑፋት ኤርትራ ኣብ ልዕላዊ መሬት ኢትዮጵያ ንገለ ምምሕዳራት ተቆጻጺራ ኣላ ዝብል ኮይኑ በተወሳኺ ድማ ኤርትራ ኣብ ኢትዮጵያ ዝንቀሳቐሱ ዕጡቓት ጉጅለታት ትደገፍ ኣላ ዝብል እዩ። እዚ ሕጂ
بوغان إثيوبيا زوص زلو زتفلاليه نحد حدو زواغاغ عن مجلسيتا دما إثيوبيا نفسها كم قدا يغريبا أو لعلي إيرترا كوينات نمأواج من قد تتسرق على زبل قبر ملسي بوغان إيرترا تواهبون إريو بجاكا زون بوغان إيرترا هرفان أفدق بحري جيليان مدنفع ربحاتات أشكال تبزبل أرستي واتي أبزولة تنتانا قال بغالو سبا سلطان إثيوبيان عصوبات لهقانن زتقوم لقالات نتكلت أوزم دنا كلت هاجرات أب قمة آتيو رجوع زجبر حجي مسؤول واقو زي فلت وكوينات زبجس بوليتيكاو نتاجو بمتحواس زبلوه بوزيحي ما بالجبر ملسي تواهب ولا مبل حموشت عامت مولع كوينات تقرأ ملكيتو زوات عالم لخا وصاب ولا كوال وعل بريتوريا أبوت انتلا إحساس أو مسالات بزي مقراص يغطس الكمزول لأفليتو اتي تكال سب أو مسالات عالم لخا ومحبر سمويا حقي مزي منقستاو تكالات متحبار أبزوت أو مغلطي جاملاو عامت صوتاو متقعتي صوتاو سكيات صوتاو بارنتن كونه الكاز قبرت إميتن زركبو مقبنات حجون دو زي مبالهم شاقولات كمزفت أرولغا ليتو اتم تكالات سب أو مسالات محبر سب عالم زي شاراو زخونه منقدن تكونتات كمرمر سباو تبصحنت كرغاغصن اب لعل غبنات انصار سباونت غبنات كيناتن تحتاتنت كرغاغصن تلابيم الله وعل بريتوريا بحدغا كياتو سغات كمزل زغل زله منغست اثيوبيا حوحات مس منغست ኤርትራ تلافينو كينات يصحتر الليلو اب زخسل زله وانيو حوحات بوغنو نمنغست اثيوبيا اب كل العفار عطقات تግራይ بمدغافن تمزابلت معراب تግራይ بزي مملاسن نتوعل بزي متغبر يخسس أبومبر اتتكال مارك ستيفانس هيبو أبزولو مغلطي وقعو وعل دو مبال تتصابوتات أبوت انتولو عمس مزنبال سفيح قسات مسلاتنا بإثيوبيا اعناو كويني يقصل الليلو اتا أبومبر وسيغو مقراص عالم لخاو كوميشن كإلاتات سبعو مسلات إثيوبيا حدقانيا هاقواف قدي فيو محبر سب عالم كالي ولدو قد ممسغايو تأمان نزلو ناي مكتتالن فتحن مسرحات داقما يكسرع حجي خسرح اللو ويلو كينات تقرايا مبال عسران حدن كفل زمن كاب استخاصته دماو كينات حدا خوينو كساب 600 شح حزبي كمزها لقات صبصبات يحبرو ابزوا نزي بسنك حتى افدق بحري او وطر زركبو منغستات ايرتران ايثيوبيان نتياب كينات تግራይ زقربلهم كستات غبنات كيناتن غبنات انصار سباونتن ينصغويم نزي حجز وصص صبصاب بزملكت ገን ዛጌት ካብ ክልጤም ዝተዋሃበ ገብረ መልስ የለን እቲ ትካል ሰብአዊ መሰላት habti ዘውጽነ ሓባር ጻውዒት ጉድሳት ሃገራት ወደ ሕብራት ሃገራት ካሎት ዓለም ለኻውያንን ዘባውያንን ትካላት ኣብ ተከለል ይቅጽል አለ ዝበለ ግፍዕታት ንምክታ ህጽን ጭቦጥን ስጉምታት ክወስዳ ጻውዒላ እትካል ካብቶም ክግበሮ ኣለዎም ዝበሎም ስጉምታት ኣብ ክልላት ትግራይ ኣምሓራ ኦሮሚያን ኪንኡን ዝፍጸም ዘሎ ገህሳት ንምጽራይ ዘይሻራዊ ዓለም ለኻው መስርሕ ሕግ ዳግም ክጣየስን እግሪ ክተክልን ሓቲቱ ዝርከብ نحجز تدالو الزيناتات ازينيرو بكالك ساب نرغب سلام نعخم